መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኣብ ወተሃደራዊ ወፍሪ ናይ ጸላኢ ምትእኽኻባት ዕላማ ንምግባር ዘገልግላ ለኪመን ዝጠፍኣ ድሮናት ብብዝሒ ይፈርያ ከም ዘለዋ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ገሊጹ። ኢትዮጵያ ብመንገዲ ሓይሊ ኣየራ፣ ብቤት ጽሕፈት ስለያዊ መርበብ ኢንሳን ከምኡ እውን ናይ ሓበሬታን ሃገራዊ ድሕነትን ኣገልግሎት ማለት ኒስ ኣቢላ ድሮናት ተፍሪ ከም ዘላ ኣብይ ወሲኹ ይሕብር። ኢትዮጵያ ተፍርዮም ዘላ ድሮናት ሰለስተ ዓይነት ድሮናት እዮም። እቶም ድሮናት ንንግዳዊ ሓበሬታ ንምእካብን ንወተሃደራዊ ተልእኾን ዝውዕሉ ድሮናት እዮም። ልዕሊ ኩሉ ግን እቶም ጠፊኦም ወይ ለኪሞም ዝጠፍኡ ድሮናት ብብዝሒ ይፈርዩ ከም ዘለዉ ኣብይ ኣሕመድ ይገልጽ። እቶም ንኾለላ ዘገልግሉ ድሮናት ንእስ ዝበሉ ኮይኖም ኣብ ቦርሳን ኣብ ጁባን ክኣትዉ ዝኽእሉ ንኣሽቱ ድሮናት እዮም። እቶም ንንግዳዊ መዓላ ዝውዕሉ ድሮናት ከኣ እቶም ቅድሚ ሕጂ ኢትዮጵያ ኣብ ሰማያታ ዝረኣየቶም ድሮናት ኮይኖም ኣብ ቀረባ እዋን እውን ምርኢት ዘቕርቡ እዮም። እቲ ምርኢት ኣስታት 2 ወይ 3,000 ዝኾኑ ድሮናት ብሓደ እዋን እናኣዘዝካ ዝግበር ምርኢት እዩ። ኣብይ ኣሕመድ ቅድሚ ሕጂ ኢትዮጵያ ሰብ ኣልቦ ነፈርቲ ማለት ድሮናት ንምግዛእ ትጽገም ከም ዝነበረት፣ ደሓር ግን ገዚኣ ድሕሪ ምጥቃማ ኣብዚ እዋን ባዕላ ንምስራሕ ከም ዝበቕዐት ይዛረብ። እቲ ቀዳማይ ሚኒስተር ቀጺሉ ንልኡላውነት ኢትዮጵያ ዝጻባእ ሓደጋ ክመጻና እንከሎ በዚ ቴክኖሎጂ ተጠቒምና ንዝጀመርናዮ ብልጽግና ክንሕልዎ እዞም ድሮናት ክሕግዙና እዮም ኢሉ። ኣብይ ኣሕመድ ከም ኢትዮጵያ ዝኣመሰላ ሃገራት ንቁጠባን ወተሃደራዊ ዓቕምን ማዕረ ብማዕረ እኳ እንተዘይተባህለ ብቕደም ተኸተል ከዕብይኦ እንተዘይክኢለን ኣዝዩ ኣጸጋሚ እዩ ዝኸውን። ብቁጠባ ንዝተጀመረ ጉዕዞ ብወተሃደራዊ ዕቤት ክድገፍ ኣለዎ። ኣብ ሕርሻን ማዕድንን ዘመዝገብናዮም ዓወታት ካብቶም ኣብ በበይኖም ከባቢታት ዝረኣዩ ተጻብኦታት ብዘይ ናይ ወተሃደራዊ ዕቤት ክንሕልዎም ኣይንኽእልን ኢና ክብል ከኣ ሓሳቡ ደምዲሙ። ሰብ ኣልቦ ነፈርቲ ኲናት ኣብ እዋን ኲናት ትግራይ ኣዝዩ ዕዙዝ ተራ ከም ዘምጽኣ ናይ ትማሊ ታሪኽ እዩ። ፈደራል መንግስቲ ኢትዮጵያ ምስ ኤርትራ ሓቢሩ ኣንጻር ክልል ትግራይ ኣብ ዝዋግኣሉ ዝነበረ እዋን እዘን ሰብ ኣልቦ ነፈርቲ እንተዘይነብራ ምናልባት መልክዕ ናይቲ ኲናት ምተቐየረ ነይሩ ዝብሉ ወገናት ኣለዉ። ኢትዮጵያ ካብ ቱርክን ኢማራት ዓረብን ሰብ ኣልቦ ነፈርቲ ኲናት ብዕድግን ልግስን ትቕበል ከም ዝነበረት መርትዖታትን ክስታትን ኣለዉ። ኣብዚ ኢትዮጵያን ኤርትራን ብጉዳይ ኣፍደገ ባሕሪ ኣብ ምፍጣጥ ኣትየናሉ ዘለዋ ሓደገኛ እዋን ከምዚ ዝኣመሰለ ናይ ሰብ ኣልቦ ነፈርቲ ምፍራይን ምርኢት ምርኣይን ዘቖጥዖ ኢሳያስ ኣፈወርቂ ኣብ ናይ መወዳእታ ቃለ መሕትቱ ነቲ ተግባር ዕሸላዊ ዕንደራ ብምባል ንዝደለኻዮ ዕላማታት ኣብ ሓጺር እዋን ብንቁር ብንቁር ኣቢለ ከዕንዎ ይኽእል እየ ኢልካ ምሕሳብ ዕሽነት ከም ዝኾነ ገሊጹ ነይሩ። ድሮናት ኣምጺና ኣለና። ድሮናት ኣምጺኻ ከይድካ እንቁር ኣንቁር ተብል፣ ነዚ ነዚ ተዕኑ፣ ነዚ ነዚ ትቐትል፣ ኣብ መወዳእታ ኸዓ ኩሉ ነገር ክትውድኦ ትኽእል ኢኻ። ካብዚ ዝኸፍእ ዕሸልነት ኣሎ? ሚሳይላት ኣለና፣ 3,500 ኪሎ ሜተር ዝኸይድ ሚሳይላት ኣለና፣ ታንክታት ኣለና፣ መዳፍዕ ኣምጺና ኣለና። እዝን እዝን ጌርና መዓልቲ መዓልቲ ዝጓረድ ዘሎ ካብ ዓይኒ ሰብ ዝተሰወረ ኣይኮነን። ነዝን ከምዝን ሒዝና ብዓሰብ ክንሕዝ ኢና፣ በዚ ተጠዊና ብጋሽ ባርካ ከምዚ ክንገብር ኢና፣ ብሱዳን ኣቲና ከምዚ ክንገብር ኢና። ኣእምሮ ዘለዎ ሰብ ከምዚ ክሓስብ ይኽእል? ናይ ብሓቂ ዕሸላዊ ዕንደራ እዩ። ዕሸላዊ ዕንደራ እዩ። እንታይ እዩ መልእኽትና ናብኡ እንድሕር ኢልካ፣ እዚ ክንደይ እዩ፣ ክንደይ ድሮን መፂኡ ኣሎ፣ ዘረባታት ዝረብ፣ ዋላ እቲ ዲፕሎማስያዊ መኽሰባት ዝበሃል፣ ዲፕሎማስያዊ ዓወት ናይዚ መንግስቲ ኣሎ ዝበሃል፣ ናቱ ጽልዋታት ደገፍ ረኺበዮ እናተባህለ ዝዝረበሉ ዘሎ፣ ንዕኡ ቆይመን ዘለዉ ኣካላት ናይ ፕሮፓጋንዳ፣ ንዲስቶርሽን፣ ንዲስኢንፎርሜሽን ዝሰርሓ ኣካላት መወዳእታ የብለንን። እዚኣተን ናይ ዕሸላት ትካላት እየን ኢልካ ክትዛረበለን ትኽእል። መድፍዕ ኣምጺኻ፣ ድሮናት ኣምጺኻ፣ ነፈርቲ ኣምጺኻ፣ ኣንቁር ኣንቁር ኣቢልካ ነዚ ነዚ ኣብ ሓጺር ግዜ ብማዕበላዊ መጥቃዕትታት ከብል እየ። ኣብ ካልእ መኣዲ ተዓዲምካ ተተዛረብካ ሕሸካ ጥራይ ትብል። ኣይ ኣብ ከምዚ ዝኣመሰለ እዋን፣ ኣሎ ድዩ የለን እዩ? ክንደይ ድሮናት እየን ዘለዋ? ኣበይ እየን ተቐሚጠን ዘለዋ? ክንደይ ነፈርቲ እየን ዘለዋ? ኣበይ ተቐሚጠን ኣለዋ? ክንደይ ቦምባታት መፂለን ኣትለን? ክንደይ መዳፍዕ ኣሎ? ኣበይ ተዘርጊሑ ኣሎ? ኣብ ሳምረ እንታይ ኣሎ? ኣብ ካልእ ከባቢታት እንታይ ኣሎ? ናበይ እዩ ዝኸይድ ዘሎ? ፀወታ ናይ ቆልዑ እዩ። በዚ ኣሎ GIS ካርታ ኣለና፣ ንሪኦ ኣለና፣ ነብል ኣለና፣ ንከታተሎ ኣለና። ፅባሕ ንጎ ብሳተላይታት ይኹን ብዘይ ሳተላይታት ብድሮናት ጌርና እናንቆርና ንጥመት ጥመት ታርጌታት ክንውድእ ኢና። ደጊመ ደጋጊመ ዝብሎ እዚ ዕሸላዊ ዕንደራ እዩ። ናህና መልእኽቲ ከዓ ኣይፋልኩምን ዓዲ ዋዕሉ። ኢትዮጵያ ብዘይካ ምስ ኤርትራ ምስ ግብፅን ሱዳንን እውን ብጉዳይ ሃኒፃቶ ዘላ ዓብዪ ናይ ሕዳሴ ዲጋ ኣብ ምስሕሓብ እያ ትርከብ። ግብፅን ሱዳንን እቲ ንኽምረቕ ሒደት መዓልታት ዝተረፎ ዓብዪ ናይ ሕዳሴ ዲጋ ኢትዮጵያ ንሃገራት ታሕተዋይ ተፋሰስ እቲ ሩባ ዘስዕቦ ስግኣት ኣመልኪተን ሓባራዊ መግለጺ ኣውፂአን ኣለዋ። ሚኒስተራት ጉዳያት ወፃእን መስኖን ክልቲአን ሃገራት ኣብ ካይሮ ተራኺቦም ድሕሪ ምዝታዮም እዮም ሓባራዊ መግለጺ ኣውፂኦም ዘለዉ። እቶም ሚኒስተራት ኣብቲ ብረቡዕ ዘውፅዎ ሓባራዊ መግለጺ እቲ ዲጋ ብመሰረት ዓለማዊ ሕጊ ኣብ ምርግጋእ ተፋሰስ ምብራቓዊ ክፍሊ ሩባ ኣባይ ቀጻሊ ሓደጋ ዘስዕብ እዩ ዝብል ትሕዝቶ ይርከቦ። እቶም ሚኒስተራት ድሕሪ እቲ ኣብ ካይሮ ዝተኻየደ ኣኼባ እቲ ዲጋ ኣህጉራዊ ሕጊ ዝጥሕስን ኣብ ታሕተዋይ ተፋሰስ ሩባ ኣባይ ንዝርከባ ሃገራት ከቢድ ሓደጋ ከም ዘስዕብን ኣተሓሳሲቦም። ኢትዮጵያ ነቲ ዲጋ ማይ ንምምላእ ዝወሰደቶ በይናዊ ስጉምቲ ዝተቃወሙ ሚኒስተራት እተን ሃገራት ውሕስነተንን ማየንን ሓደን ዘይመቓቐልን ምዃኑ ኣስሚሮምሉ። ወሲኾም ኢትዮጵያ ኣብ ልዕሊ ሃገራት ተፋሰስ ምብራቓዊ ኣባይ እትኽተሎ ፖሊሲ ክትክልስ ኣለዋ ብምባል ዳግማይ ዞባዊ ምትሕብባር ከተናዲ ይጠልቡ። ግብፅን ሱዳንን ኣብ ዘውፅኦ መግለጺ ተሳትፎ ካልኦት ሃገራት ተፋሰስ ናይል ብምንጻግ እቲ ጉዳይ ኣብ መንጎ ኢትዮጵያ፣ ግብፅን ሱዳንን ጥራይ ክረአ ከም ዘለዎ ገሊፀን። ሱዳን፣ ኢትዮጵያን ግብፅን ኣብ ዝሓለፉ ሒደት ዓመታት ክልቲኣውን ስሉሳውን ዝርርባት ከካይዳ እኳ እንተጸንሓ፣ ኣብ ዝኾነ ዓይነት ስምምዓት ከይበጽሓ ህንጸት እቲ ዲጋ ሓሙሽተ ግዜ ማይ መሊኡ። ግብፂ ብተደጋጋሚ ንኢትዮጵያ ብዛዕባ እቲ ዲጋ ቀያዲ ስምምዕ ክትፈርም ሓቲታታ እኳ እንተነበረት፣ ኢትዮጵያ ግን ኣይተቐበለቶን። እቶም ዝርርባት ድማ ብዘይ ፍረ ተበቲኖም። እዚ ገዚፍ ዲጋ ብብዝሒ ሓይሊ ኤሌክትሪክ ከም ዘመንጩን እዚ ድማ ንብዙሓት ዜጋታት ኢትዮጵያ ቀረብ ጸዓት ከም ዝህብን ሚኒስተር ማይን ጸዓትን ኢትዮጵያ ገሊጹ። ብዘይካዚ ኢትዮጵያ ኣብ ውሽጢ ዓዲ እውን ብዝተፈላለዩ መኣዝናት ግጭታት ይረኣይዋ እዮም። እዞም ኩሎም ተደማሚሮም ነታ ሃገር ዓቢ ፈተና ኮይኖማ ከም ዘለዉ ከዓ ይግለጽ። ክቡራት ተኸታተልቲ መስትያት ቤትና፣ ንሎሚ ዘዳለናልኩም ትሕዝቶ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ዋዕሉ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።